ኢልካ ኮለል ኣይተብለኒ። ብዛዕባ እቲ ኣቦ ዶም ዝሃበና ኣሳይመንት እንታይ ጌርካ እየ ዝብለካ ዘለኹ። ናይ ምንታይ ኣሳይመንት? ውይ፣ ዋታ ንስኻ ንዓይ ትዋረዘየለይ ኢኻ። ዋ፣ ጉድ ዶ ረኺበ? ዘኪረዮ፣ ዘኪረዮ፣ ዘኪረዮ ኣለኹ። ብዛዕባ ናይተን ሓራሙ ሕርያ እንዲኺ? ዊንታ ሓፍተይ፣ ክልተ ሕሩማ እንድየ ሸይፈ ዘለኹ። ተረዲእኽኒ? ካብ ክልቲኤን ኣብ ሓንቲ ወዲቐ፣ ሓንቲ ውድእቲ ዶና ሒዘ ኣብቲ ናይ ሳሎንና ባይቶ ኣብኡ ክርከብ። ወይ፣ ሓንቲ ጥራይ? እሄ፣ ዋ፣ ኣብ ታክሰይ ነንዝደየባ ድያ ስእልኽንን ኣድራሻኽን ቴሌፎንክን ሃባኒ ክብለን። ትብልዎ? እዚ እኮ ተራ መርዓ ኣይኮነን። ናብዚ ናይ መርዓ ጨረታ እንተወሓደ እንተወሓደ ክልተ ደርዘን ኣዋልድ ክወዳደራ ኣለወን ሕራይ። ዋ፣ ሓንቲ? እዚ ደኣ ናይ መርዓ ዘይኮነሲ ናይ ኣመሓደርቲ ዓዲ ምርጫ እዩ። ሓቀይ ብዛዕባ ኣቦ ዶም እንዲኻ ትዛረብ ደሊኻ ምሽ? እወ ጽቡቕ ኣለኺ። እሞ ኣቦ ዶም ሓወይ እኮ ኣብ መጻኢ ዕድልናን ኣብ ህይወት ናይ ገዛናን ዓቢ እጃም ዘበርከተ ዓቢ ሓውና እዩ። ይፈልጥ። እሂ እሞ? እንታይ እሂ እሞ ደኣ? ሕጂ ኣቦ ዶም ሓወይሲ ድመረጽኩምለይ ጓለይ ዝምርዖ እንተ ደኣ ብል ኣሎ ኮይኑስ ኣይእትወናን እዩ፣ ባዕልኻ ትፈልጥ ክንብሎ ኣለና ማለት ድዩ? ደሓን ደሓን፣ ተትምኒትና ይሃበና። ሕጂ መምጽኤይ ግን ኣብቲ ናይ ሳሎን ኣኼባና ኣነን ንስኻን ኣብ ከተማ ስለ ንውዕልሲ ሓደ ዓይነት ኣዋልድ ሒዝና ከይንመጽእ ክንነጋገር ኢለ እየ መጺኤካ ሕራይ። ወይለይ ሓቅኺ። ኣታ ኣነ ንስኽን እባ ታክሲስታ ኢና። ዋ!